ሃይ ኣዜብ እየ። ሕጂ ኸዓ ብዛዕባ ዘለናዮ ሰዓት ክዛረብ እየ። ብዝያዳ ግን ሕጂ ቀንዲ ክዛረብ ደልየ ዘለኹ ናይ ሕጂ ምስ ሓንቲ ጓል ተዘራሪበ ብዛዕባ ናይ ሃይማኖታ ትዛረብ ነይራ። ሕጂ ከምዚ ሓድሽ ከምዚ ናይ ኒውቦርን ድብሉ ናይ ጆብ ኣለዉ፣ ናይ በብዓይነቶም ኣለዉ። ሓድሽ ዋላ ናይ ምስልምና ሃይማኖት ከማነይ ሓድሽ ድወፅ ኣሎ። ከምዚ ናይ ዓድና ኦብቪየስሊ ኣይኮነን። ምናልባት ቢዚ ስለ ዝኾንና ኣይነስተብህለሉ ንኾን እምበር ናይ ዓድና ፈጣሪ ፈጣሪ እንታይ ይበሃል የብላን። ብዙሕ ስያሳ የብላን። ስትሬት ፎርወርድ ፈጣሪ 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 መን እዩ ነብስኻ ባዕልኻ ፈሊጥካ ትፈልጥ። ግን እዚኣ ጓል ሕጂ እንታይ ኢላሲ ንጣኦት ኢኹም ትኣምኑ ኢላ። ኦኬ፣ ጣኦት እንታይ ማለት እዩ? ሕጂ ጣኦት እቲ ብዛዕባ እቲ ናይ ጽሕፈት ናይ ሃይሮግሊፍ፣ እቲ ኣጸሓሕፋ ናይ ኤንሽንት ናይ ቀደም፣ ከምዚ ኢጅፕት ዝብልዎ ከማን ከሜት እዮም ዝብልዎ ቀደም፣ እዚኦም ግሪክ እዮም ኢጅፕት ኢሎም እምበር ቅድሚ ኢጅፕት ክብልዎ ስለ ዘይከኣሉ መልሓሶም ጥዑይ ስለ ዘይኮነ ከም ናትና ሃሁ ስለ ዘይፈልጡ እምበር፣ ከሜት እዩ ድብልዎ ካሊእ እዩ ሽሙ ነይሩ። ዋላ ኣፍሪቃ ከማን ናይ ኣፍሪቃ ባዕሎም ሂቦማ እምበር ካሊእ እዩ ሽማ ነይሩ። እዚ ሕጂ ናይ 2000 ዓመት ማለት እዩ። እዚ ንሕና ንነብሮ ዘለና ብብዝሒ ብብዝሒ እዚኦም መንእሰያት ሕጂ ዝነብሮ ዘሎ፣ ምኽንያቱ ኣብ ኤርትራ ጋብ ነይሩ እዩ። ናይ ኤዱኬሽን ዎር ስለ ዝነበረ ጋብ ነይሩ እዩ። እቲያ ጋብ ሕጂ ብጣዕሚ ሓሚቃ ደላ ንኽትጸብብ። ሕጂ እዚኣ ጓልሲ ንእሽተይ ኣይኮነትን፣ 30 ገለ መለታት ትከውን እያ። ሕጂ ንጣኦት ኢኹም ትኣምኑ ኢላ ነቲ ቋሕት ኣብቲ ገዛ ዝነበረ መሰሪዓት ንከምዚ ገለ መለታት ኣተሓሳሲቡኒ። ሕጂ ኢለ ነዚኣ ካቨር ክገብራ እየ። ኣነ ክዓቢ ከለኹ በዓል ማዘረይ ኣዕዋፍ ይስእላ ነይረን ኣብ ገፀን ኳድረ ኣብ ኣርባዕተ ኣንጎሎ ገለ እተን ካብአን ንእስ ዝብላ ከዓ እቹነተ ይሰርሓ ነይረን። ኦኬ፣ ሕጂ እቲ እቹነተ ፍሉጥ ዝነበረ እቹነተ ከማን ዚግዛግ እቹነተ ነይሩ። ብራውንን ብጫን ገሊአን ካብ ብርህ ዝበላ ከዓ ፃዕዳን ሮዛን ገለ መለ ገብራ እየን። ሕጂ ቢዩቲፉል። ሕጂ እቲ ዚግዛግ ንገዛእ ርእሱ ፅሕፈት እዩ። ሕጂ እሳ ኣሜን እያ ትብል። ሕጂ ኣሜን ድብል ተቀዲንካ ክትድቅሲ ብጣዕሚ ፅቡቅ እዩ። ግን እሳተን ንፈልጦ ስለ ዝነበራ ንሕና ኣይንፈልጦን ኢለን ኣይክሓስባን እየን። ኦብቪየስሊ ንክመሓላልፍኦ ሲ ኢምፖርታንት ኣይረክብኦን እየን። ምክንያቱ ንሳተን ኩርዓተን እዩ። ሕጂ እዚኦም እዚኣ ጋብ ዘላ ናይ እዚኣ ጋብ ደላ ጀነሬሽን ስፔሻሊ ኣነ ኤርትራዊ ስለ ዝኾንኩ ናይ ኤርትራውያን ኣነ ይስምዓኒ። ከምኡ ክብላ ከላ ሆይ ስድራ ቤትኩም ደይሞቱ እንከለዉ እምነቶም ዲፕ ክገልፅዎ ዝኽእሉ ሲ ንምንታይ ኢኹም ብዘይኮነ ትኸዱ? ሕጂ ቅድሚ ሕጂ ከማን ኣነ ኢለ ኣለኹ ናይ ክርስቶስ ፃዕዳ ሰብኣይ ኢሎም ደምፅዎ። ሕጂ ድሕን እዚ ሲ ናይ ፓርቲ ምኻድ ወይ ጫማ ምግባር ገለ ኣይኮነን። እዚ መን ምዃንካ ንስኻ መፍለጢኻ እዩ። መን ምዃንካ ንስኻ መፍለጢኻ። ማለት ሲሪየስ ነገር እዩ። ማይ ጉድነስ፣ እስኻስ መን ኢኻ? እዚኣ ንዓይ ሲሪየስ እያ። ኩሉ ግዜ ይብላ እየ፣ ኩሉ ግዜ ትርብሸን። ኣነ መን ምዃነይ ድሕን መንገዲ ኣሎ ዝፈልጦ ሲ እንታይ ከይድኒ እየ ኣነ ብናይ ህይወተይ ድጣላዕ ኣብ ደይፈልጦ ድኣቱ። ሕጂ በዚኣ ናይዚ ሆሮግሪፍ ክንድዩ ሳመር ኮይኑስ ፍላይ መፅዮም። ሕጂ ንሕና ዘለና ፀጋታት ብስፔሻሊ ንሕና ቋንቋና፣ ፅሕፈትና፣ ካልቸርና ዘለና ምስ ደይኮነ ክንላግቦ ኣይንኽኣል። ብዛዕባ ኣታችመንት፣ ኖርማል ኣታችመንት ዘይኮነ ዴይሊ ኣታችመንት፣ ግን እቲ ካልእ ኣታችመንት ኣነ ብዝያዳ ክዛረበሉ እየ። እቲ ንዓና ዘለና ኣታችመንት። ኦኬ፣ ግን ሓንቲ ክብል ደልየ ደለኹ ሎም መዓልቲ ኣብዚኣ ክሊፐይ ማለት እዩ። ኣይነቃልሎ ናይ ስድራ ቤትና ሃይማኖት ድሓዙልና። ሕጂ ናትና ምስልምናን ናትና ክርስትናን ሲ ተሓቋቂፍካ ተፈቃቂርካ ንበር ዝብል እዩ። ካብኡ ዝበለፀ ሃይማኖት ኣሎ ኣነ ኣይብልን እየ። እዚ ሕጂ ግን ኖ ናተይ እያ ዝበለፀት፣ ምስ ናተይ ክትኣቱ ኣለኻ፣ ኣብ ናተይ ድሕን ኣቲኻ ኣብ ሸይጣን ኢኻ ክትኣቱ፣ ዋላ ኣብ ጉድጓድ ኢኻ ክትኣቱ፣ ዋላ ኣብ ሄል ኢኻ ክትኣቱ፣ ወይ ከዓ ርሓቅ ኣይፈልጠካን እየ። እንታይ ዓይነት እዩ እዚ? ፈጣሪ ድሕን ከምኡ ዝብል ኮይኑ ይፀጋዕ። ሓደ መጀመርታ ድሕን እወ ኢለ ድሕን ከምኡ ድብል ፈጣሪ ኮይኑ ይፀጋዕ። ክንሓስብ ክንክእል ኣለና ጸጥ ኢልና። ሕጂ ብዛዕባ ሃይማኖት ናይ ክርስትና ኣነ ምስ ተዛረብኩ ነይረ፣ ግን ሃይማኖት ናይ ክርስትና ናተይ ክርስትና ሃይማኖትን እቲ ሕጂ ዘሎ ፋሽንን በበይኑ እንድዩ። በቲ ናይ ፋሽን ክዛረብ እኽእል፣ በቲ ሓደ ከማን ክዛረብ እኽእል እየ፣ ግን ብጣዕሚ ሰንሲቲቭ እዩ። ሓንቲ ነገር ክዛረብ ደልየ ዘለኹ ግን እዚ ኣነን ናይ ሃይማኖት ከምዚ ኣነ ኮንትሮል ኢለ እየ ዝኣምኖ። እስኻ መን ምዃንካ፣ እስኺ መን ምዃንኪ ንክትፈልጢ ግን ኣነ ናይ ግድን እዩ ኢለ ይኣምን። ብሕልፊ ሕጂ ታይም ናይ ኣኳሪዮስ ታይም እዩ። ናይ ኣይሲስ ተወዲኣ እያ። እዛ ናይ እምነት ናይ ሪሊጅን ናይ ዒሳ ናይ ክርስቶስ ባባባባ ፊኒሽ ተወዲኡ። ሕጂ ናይ ታይም ናይ ቴክኖሎጂ መን ምዃንካ ምፍላጥ ናይ ኣኳሪየስ ታይም እዚ ንዓይንኻ ድበርሃሉ፣ ዓለም ሽፍት ትብለሉ፣ ኩሉ ነገር ካብ ትሕቲ መሬት ተቐቢሩ ዝነበረ፣ እዚ ሆሮግሪፍ፣ እዚ ሳይናት ጣኦት ዝብሎ ወፂኦም ንሕና ኢና ድብለሉ ሰዓት እዩ። እምኒ ድዛረበሉ ሰዓት እዩ። እዚ ከማነይ ጽሑፍ እዩ ኣብ ባይብል፣ ግን እቲ ባይብል ብዙሕ ማይ ገይሮም ስለ ዝጀልሕዎ፣ በቲ ናታቶም ዳይቨርትድ ኮይኑ፣ ባይብል ከዓ ንዓና ኣየድልየናን እዩ ኣነ ዝብል። ባይብል ንዘድልዮም ሰባት ኣለዉ። ንሕና ግን ፍጥር ከይበልና ኣብ ውሽጥና ኣለና፣ ሞራል ቫልዩ ኣለና፣ እቲ ሕልና ኣለና ንሕና። እንደገና ድሪፍት ክኸውን ኣይደሊን። ኣብታ ቀንዲ ክምለስ ደልየ ዘለኹ ብዛዕባ ናይ ጣኦት፣ ናይ ጣኦት ኣይንኣምንን ኢና። ፋር ካብኡ ርሑቅ ንጣኦት ኣይኮነን፣ ግን መን ምዃንና ኢና እኮ። እዚ እኮ ሂስትሪ እዩ እኮ። ባይብል ታሪኽ እዩ። ታሪኽ ከዓ ብጻሕሊ ኮይኑ ዋላ ብመጥሓን ኮይኑ ሸብ ሰሪሖም ድሕን ምሂሮምና። ሸገር የለን ካብ ብወረቐትን ፒሮን። ሕጂ እኮ ብቴክስ ኮይኑ ኣሎ። ሶስ ብወረቀት ኣየድልየናን እዩ፣ ጥቕሚ ይብሉን። ወረቀት ናይ ፈራታት እዩ። ሕጂ ብቴክስ እዩ ደሎ። ቴክስ እንታይ ጋራንቲ ኣለዎ? ሕጂ ቴሌፎነይ ኩሉ ቴሌፎናት ፋሕ ኢሉ ደሎ። ሕጂ ናይ ኩሉ ጽሑፍ ናምበረይ ደሎ ዋላ ኩሉ ስእልታተይ ደሎ ጠፊኡ ኣሎ። ሕጂ ቴሌፎነይ ጠፊኣ። ስለዚ እዚ ኣነ ክብል እየ ማለት እዩ። ኖ፣ እቶም ወረቀት ዝገብሩ ፈራታት እዮም። እዚ ቴክስ ይሓይሽ ገለ መለ። ከምኡ እዩ እኮ ዘሎ። ኣነስ ክደፍራ ዘይኮነሲ፣ ከሕርቃ ኣይደለኹን። እምበረይ ንዕ ኮፍ ኣቢልካ ጸጊዕካ ምንጋራ እዩ ነይሩ። ብድኾነ ሃይማኖት ከቢድ እንድዩ። ባዕልኻ ተደይ ኮይኑ ዓይንኻ ተፈቲሑ ክትመራመረሉ ሰብ ብሃይማኖትካ ከቢድ እዩ። ሕጂ ኣነ ዝብል ዘለኹ ነተን ኣስላም ኢና ትብላ፣ ክርስትያን ኢና ትብላ፣ ሽኮሪናታት፣ ንስኹም ከኣ እቶም ኣወዳታት ትምስኦት ገለ መለ ሽኮሪናታት ሕሰብሉ። ሕጂ ናይ ተጸጊዕካ ናይ ግሩፕ ኮንካ ምሕላፍ ኣይኮነ። በበይኑ ኣቦን ወድን ኣደን በበይኑ ሰብ እዩ ክኸውን። ምኽንያቱ በበይንና ኢና ኣብዚ ንመጽእ ክንፍተን። ሕጂ ሰዓት ናይ ጸወታ ኣይኮነን። ኣብታ ቀንዲ፣ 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 ቀንዲ ክዛረበ ደልየ ዘለኹ መጀመርታ፣ ክርስቶስ መን እዩ እንተትዛረብ ካልእ፣ መምክን ሰዓት ክትውዳእ ትኾነ። ሕጂ ኣብኡ ኣይከይድን እየ። ግን መጀመርታ ኢንትሮዲስ ክኾን ከሎ ክርስትያኒቲ እዚኦም መስቀላውያን ዝበሃሉ ብሓይሊ፣ ነቲኦም ኣቦታትና ኣዴታትና ቀደም ኣመንጊጎም እዮም መፍቲ ናቶም እትዮሞም። ሕጂስ ኣነ ኣብ ጽርግያ ክዳነይ ከይቀየርኩ፣ ሊፍለት ክዝርግሕ ወይ ከዓኒ ናተይ ኩሉ ሰዓታተይ ኣብ ናታቶም ከይተረዳእካ ሳይን ምግባር ማለት እያ ስሌቨር ምዃን። ኣነ ኣይወሓጠለይን እዩ። ግን ንምንታይ እያ እዚኣ ሃተፍተፍ ትብል ዘላ? ድፈልጣ ዘይትፈልጣ እንድሕን ኮነ፣ ኦኬ፣ መጀመርታ ክርስቶስ ጻዕዳ ሰብኣይ ኣብዚኣ ሃርቲ ደላቶ ገለ መለ እዩ ምሽ ደሎ ትብሉ። ኦኬ፣ ቅድሚኡ እንታይ ነይራ? ቅድሚ እታ ስእሊ እንታይ ይበሃል እያ ነይራ? ኢየሱስ ክርስቶስ ላም እንታይ እያ? በጊዕ ሒዙ፣ ጻዕዳ በጊዕ፣ ሽኮር ኢና በጊዕ ሒዙ። ቅድሚኡ እታ በጊዕ መስቀልን ከቢብ ነገርን ላም እያ ነይራ። ሕጂ በብንእሽተይ፣ በብንእሽተይ፣ በብንእሽተይ እዚ ብዙሕ ዓመታት ዝሰርሕሉ ስለ ዝኾነ በጃኻትኩም፣ በጃኻትኩም ክንጥንቀቕ ክንክእል ኣለና። ኣብ ቀደም ከማኒ ኣብ ናህና ዕላላት ብዙሕ፣ ብዙሕ መበል ኣሎ፣ መጠንቀቂታት ኣሎ። ተጠንቀቁ። ብዙሕ፣ ብዙሕ መዘምራት ኣሎ፣ መጠንቀቕታታት ብመዝሙር ብደርፊ ዝተሓላለፈ። እሱ ክስማዕ ኣለዎ። ንስድራ ቤትካ ክክበር ኣሎ። ኬድካ ነቶም ዓበይቲ፣ ዋላ ናይቲ ሓደ ሰብ ዘረባ ድሕን ደስ ዘይበለካ፣ ካብቲ ሓደ ናይ ሰበይቲ ድሕን ደስ ዘይበለካ ናይ ሰብኣይ ከምዚ ክስታይ ክትገብር ኣለካ፣ ጋዘር ክትገብር ኣለካ፣ ክትገብር ኣለኪ። ደቅና ከዓኒ ከምዚ ኣነ ድዛረቦ ክዛረቡ ክጅምሩ ከለዉ፣ ስፔሻሊ እቶም ንኣሽቱ፣ ናታቶም ሰዓት ዓይኖም ኣብ ኩሉ ነገር ቀረባ ስለ ዝኾነ፣ ኩሉ ነገር ኢንፎርሜሽን ኣብ ኢዶም ስለ ዝኾነ ከተታልልዎም ድሕን ፈቲንኩም ከተታልልዎም ዘይኮነሲ ሰኣን ምፍላጥ ድብል ኣነ። ሕጂ ሓደ ሰብ ድሕን ስራሕ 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 ድሕን ኮይኑ ናይ ስራሕ ጥራሕ እታ በታ ስርሑ ድሰርሓላ ጥራሕ እዩ ድፈልጥ። ሓደ ሰብ ኣብ ትምህርቲ ብትምህርቲ ናይ ትምህርቲ ነናትና ኣለና እንድዩ። ሕጂ ነቶም ደቅና ከዓ በቲ ንሕና ንፈልጦ ጥራሕ ኣይንበሎ። ፋሕ ይበሉ፣ ይኺዱ፣ ይፍለጡ፣ ይመሃሩ። ዳሕራይ ኣብቲ ናብሶም እዮም ክምለሱ ኣብ ውሽጦም። ኢንፋክት ኣብቲ ናይ ቀደም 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 ናትና ስድራ ቤት እሱ ኢኻ እቲ ዝበለጸ። ስለዚ ንሕና ንጣዖት ኣይንኣምንን ኢና። እቲ ሃሁ ካብኡ ድመጸ እዩ። ቀዳማይ ነገር ቋንቋ እንግሊዝ ከማነይ መጽሓፍ ቅዱስ ተጻሒፉ ሉ ተባሂሉ ይዝረበሉ ኣሎ። ናይ 2000 ዓመት ድገበረ ንሕናሲ ናይ 18 ሚልዮን እዩ ደሎ። ናይ ክንደይ ናይ ክንደይ ናይ ክንደይ ዓመታት እዩ ደሎ። ናይ ክንደይ ዓመታት you know። ሕጅስ ኣብ ኩሉ ግዜ ብላ እያ እዚኣ ኣነ ናተይ ታሪኽ ነብሰይ ዝነግረኒሲ ኣብ 2000 ዓመት ኮፍ ከብሎ ኣይክእልን። 2000 ዓመት ሕጂ ብሕልፊ ናይ ኤውሮጳ ታሪኽሲ ናይ ትማሊ እዩ። ኦኬ፣ ብዛዕባ ናይ ሓበሻ እየ ድብል ኣነ፣ ግን ሓበሻ እዩ ዝበሃል። ብዛዕባ ናይ ኢጅፕት እዩ፣ ኢጅፕቶሎጂ፣ ኢጅፕት ገለመለ እዞም ናይ በዓል ኑባ፣ ሕጂ ዋላ በዓል ዓድና ድወፅእ ዘሎ እቲ እማን ክዛረብ ወፅእ ዘሎ፣ እሱ እቲ ቦታ እዩ፣ እቲ ቅዱስ መሬት ዝነበረ። ኦኬ፣ እቲ ናትና ጽቡቕ ንኻልእ ኣይትሃብዎ። ኦኬ፣ ናትኩም ጽቡቕ፣ እቶም ናይ ቀደም ናተይ ዕድመ ሽግር የብሎምን። መን ምዃኖም ይፈልጡ እዮም። ክብረት ኣለዎም ናብ ናቶም ሃይማኖት። ዳትስ ዋይ እምበር፣ እዚ ኩሉ ገድሊ ኣብቲ ዝነበርዎ ቦታ ኣይምስተመለሱን ነይሮም። ግን እቲ ሕልና ስለ ዘሎ ኣብ ውሽጦም፣ እዚ ኩሉ ሓሊፎም ከማነይ ከም ጥዑያት ሰባት ይነብሩ ኣለዉ። ኣብ ካልእ ዓዲ ካልኦት እዮም ድኾኑ። ድሕን ሪሰርች ጌርና ካብ ውግእ ዝወፁ ሰባት ከመይ ይኾኑ? ስለዚ ንዓና ኣይኮነን እቲ መጽሓፍ ቅዱስ ተሰሪሑ፣ ነቶም ዝተሰርሓሎም ኣጣይቁ ንመን ተሰሪሑ እቲ መጽሓፍ ቅዱስ? ነቲኦም ሕልና ደይብሎም ክኸውን ይኽእል እዩ። ኣነ እዩ ኣይበልኩን፣ ነቶም ሕልና ደይብሎም ክኾኑ። ንስኻትኩም፣ ንሕና ግን ኣይመስለንን ኣነ መጽሓፍ ቅዱስ ዘድልየና። ምኽንያቱ ኣነ ርእየ እየ ቅድሚ ሕጂ ኢለ መጽሓፍ ቅዱስ ብዛዕባ ውግእ ጥራሕ እዩ ዝዛረብ። ኣነ ኸኣሲ፣ ኖ፣ ኖ፣ እቲ ብሕልናይ ኦቶማቲክሊ ተማሃርኮ ካብቲ ናተይ ኮሚኒቲ ይበልጽ ኢለ እየ ዝኣምን። ሕጂ ንጣዖት ኣይኮንናን ንኣምን። ፋር ፍሮም ኢት፣ እዚኣ ክብል ኢለ እየ። ኣዜብ፣ ቻው።